ግርማይ تسمعنا لها انت هو سمعك الله دكتور نقاسي صبو امبار اندحر دمص صبو لنا كونفرنس كولون ملكت هيبو من لو صبو الله كومون زوم زلو حواتناون اب እንደገና መሰንጀር ዘለው ጽቡቅ ከም ዘለው ሂቦም ንለው ብዙኾነ ናብ ፌስቡክን ላይቭ ስትሪም ክገብሮ እዚ ፍትን ጸኒሐ ስለ ዘሎ አደይብና ኾን ተስፋ ገብር ተዘይ ኮይኑ ግን ቲ ፕሮግራምና ምስ ጀመርና in meantime upload ክገብር ላይቭ ስትሪም ክግበሪ ማለት እዩ ጸገም ዘሎ ይኮነን ሙሉ በሙሉ ድማ እቲ ዝወሃበና ትምርትን ስነ ልቦናን ዘሎ حساب ممياتون كله قدح سلا زخونه تقديحون نزل عالم نبار سلا زخونه ان حزبنا እንዳስተማረ ንቀጻሊ ንንዛዓበይ እንዳምሃረ ዝኸይድ ዶክመንት ስላ ዝኮነ ብጽቡቅ ድማ ብአባላት ሚዲያ ብናህና ተቀናቢሩ ስላ ዝሐልፍ ኩሉ ድምጽ ብስተኻለ መጠን ጽቡቅ ክቀዳሕልና ምእንታይ ብስተኻለ መጠን ክሳይ ክቦርልና ማለት እቲ ሚት ክቦርዎ ድምጽታት ከይሕወሰና እንደገናውን ኣብቲ كلاريتو كلها دمس غيركم كتزاربوا خا نخلاتكم بخبر عدمكم مالتي كم تقول لك زين بلا لما عنتي كبر حاونان متعابيتن محارة ابرها حزنا متينا لنا بتاع مسمع عن حقوس وسن يبلون كلتيو بعلامان بناي فاميلي سنس مالتي هذا كم فاميلي غير ريو خلايون بعلامه دما دلاي سلام اقدموا غانا اذا هاجر زي فطر كله بحلف اريتراز بحال جميرو نسلام أدلاينوتون كساعكني عاب مخانون ترديو حاونا بنيشتو اتي لعل السب كتصور زغلنا اقرق عزو غيرو كاب حدا هاجرنا بحدا هاجر استقعزه كبر زلو حاونا لو ما عند حزنا مقربنا ناي بحقي اب هيوتي كابتي غوديلن زنبره حدا تملي اللي يالو الى حسب مالتي كلاتكم انكم تكونوا تصفى قبر سلازي كم تقول لك زين بلون تايو زما عالت زي اذا ساعات زي كبرت ساعات كاب كل وصينا بزعبا سلام نزتيلا لبن وهابلا زغودلنا سنا حساب سلام نملا الله معلت سلا زغونت كبرت معلتيا سلا زغونه كبرات حوات فلاط سنا لبونا زلوم حوات ندامصانا كل غزي ات زلوم سنا لبونا حسانا كافولو حساباتهم كوبونا كل جزء عدلات فترنا دليت السلام إدني إدنا تحازنا بحاتيرو ساين قبرو زلنا مالتي ني بلو زلنا مالتي سلازي انت ياخذ لكم دلي تا ساعات تا اوكي سكي من الباش ساهن قبره I think دكتور جرمايدي قبري وتزلا تمصت غير الله ميت قبرها ولا هو قرب نعاوخ قبراندي حسيبة نيرة صبق باقا حيسك دكتور قرماي ميت قبرة صبقتي بار تي كم تزولكم أتوي لو ما عندي حانت نقر كتحلال فاز دل انتاي بدرجة وفي السلام حانت حساب حانت عرفت نقر مالتي حسرة مخنياتو لو ما عندي تقلالا ساعات كل 9 ساعات يخون كونفرنسنا حانت انتايو نحنا مالت بحلفي اب كلتي هاجرات ننبر تغرينيا تزاربتي بقصر في الراي كله بحلف بدرجه حزب عالم كاو حليف بدرجه حزب افريقيا تعم زوحدنا حبره السبينا زوحدنا حبره السب سلو زخنا تحاده اسسمنت زلن انتاي انا وي كامر داتا عغرغر انتلو نعنا بزبلص يغدنا بيبتاتنا كله طريتنا نبرتنا نفسنا يباتاتن مالتي مالت سلام زي مهلاو بتعمي ننو سكفنا كاب رأسنا كسع أجرنا يتنكفنا مالت كم من تاي استلع على إيزي وحدات سلزقنا تحسنا أنا إيش تاي سلزقنا عقمنا أنا إيش تاي سلزقنا بإيكونومينا إيش تاي بتكنولوجينا إيش تاي مالتها يكونن بقصر حزبي بدرجة جغرافينا أنا إيش تاي سلزقنا نعملت وزحات قدامي عالم الله حمدان از من أسن نعملت إسرائيل ونخون غلي كنت تقرأ تخون ايرلاند خون خلي نيشتي عديا قدامي عالمين قل سلام دحر زيلو بتعمي تنكفى نحنا خير كندناتن معبالي بلنا ستابيليتي بلنا دحر سلام زي بلنا نعنا خنتاي قبرنا يعري تنكفنا تحت المريت كاتونا مالتي بانصارو خير
سلام مسنه زهلونا سلام زهلونا خا نايت سلام تتقمتي نحنا نخون مالتي بتعمي نعنا طعمنا سلام تاي قبرنا ستابلايز قبرنا قربات سلازخونا نيشتي ناي تكنولوجي عبيت نخلها شير تخونا نامو كلها اب معالتاو هيوتنا لوط نري بايكونومي بسلام بمقعز كاب حاجه عفنا بحاجه عفنا هاجرنا خنبصح حصير سلازخونا بحصير نبصح اذا كنتاي توسخ ادفانتج مالتي سلازي انتاي نيشتي بمخان كم هاجر ويكا خم حبرتسب ده السلام غيركا اتخطوط حت دلي ايكونومي اتخطوط حت دلي تكنولوجي اتخطوط حت دلي كله بقليل خطوط حت غل نايتزم ترخبو وصيد ما تتقام كلاتك تخونمو اب هيوتكا رؤي صلوا غبرلكا مالتي وي رؤي لوط غبرلكا مالت انصار ناي سلام زين بلا مالت سلام تزيليها بطعمي خاطو غدا سلازم انت اخم دلي مچرشا نعنا بطعم اقداس سلام هلاوي مالت سلام هلاو كمان نمسد نلعلي نايت سلام تتقم تقبرنا مو نحنا تزيدل لوطي بقربا نقبر تزيدل ناي لايف كنرخبو نخل انجويمنتن تي هابينس كنرخبو نخل مالتي سلازي نعنا ام مچرشا كالي ولا يتوسدو حنت نطوي كتحلالف ازدل انتايو سلام بمهلاو نعنا زفطرو صلوا صبوق نخنبر بسلام نخنبر عاب سلازخونه ابزي مداي زمسرحنا كل غزي اندا حادر اندا غولح نمصالو اب صبوق معلاو نوع المهلاونا اب صبوق غزينا نطف مهلاونا ننحدنا نطفو زلنا غزي بطعمي ادلاي يخم مخونه مخنياتو سلام لعلمانم ننيشتي حزبن ننيشتي هاجرني زواصان نقدمي زمصانمو اب صبوق علنا خبلكم خل بزيا عاصيلك ناي مأتوي سنه حساب سلامنا بمسرته لو معنتي كم تزولكو كبر غاشانا محاري ابراها كاب سويدن مودريتورنا دما كبر دكتور جرماي كاب دنفر كركبو مدرخ دكتور جرماي مبار نعاها خركبكا كاب زنينا بروجرامنا هنجمر اتو محاري ابراهام كاب سويدن كا ام بلاتفورم ريدو خوينلو نابها دكتور جرماي تغني لي دكتور نغاسي كلاتكم انكم عدحان مصاهم سلامتا زخبره خقرب يدلي انا زنا لما انتي تمرتاوي مودريتور كوينه كم حلالف ناي وفر سلام محدرا عدل سلازهابن خمسغن يفتو قتيلو اتو محاري ابراهام انكم عدحان مصاها سلامتا خقرب يدلي امبار نايلو مغاشانا اتو محاري ابراهايو اتو محاري ابراها غازيتኛ اكتيفيست بزعما سلام ززمر حونا ايو اب حجر سويدن زنبر اريتراوي خوينو بزعما سلاماوي زمدنا امونغ حزبታት زحبر تمهرتي لما انت خبرنا ايو بزبلص دما بعلو اتو محاري ابراها كلالينا ايو كابت خالي فلي ነገር ዝገብሮ بእግሩ ካብ ኤርትራ ናብ ኢትዮጵያ بእግሩ ዝተጓዓዘ ናይ ሰላም ሰብ ሰላም ዘምህር ሰላም ዝዝምር ስለዝኾነ በዝጋጣም እዚ ብጣዕሚ ከመስግነ ፈቱ ባርና ኢሎም ማዓንቲ መደብና ወይ አርእስቲ ክሕለፉ ዘለዎም መስራሓት ሰላማዊ ዝምድና ዘውሕሱ ተግባራትን ተበጉስታትን ይሞ እንደገና ደግሜ ናአቶ መሐሪ ኢብራሂም እንኳን ደህና መጻህ እንዳወልኩ ተዕድል መድረኽ ማይክ ናአቶ አብርሃም ይገድፋለሁ አቶ መሐሪ ኢብራሂም ተሰማعني ደለኻ ዋ ሰማዕ ኣለኹ እንኳን ደህና መጻህ እንደገና መድረኽ ናትካ እዩ ክብረት አበለይ ዶክተር ዋ معت دكتورات يقوم دلهم وما كلهم دكتورات كنبل مچم كاب كل سب سلاز فلتنا وي سلاد تمكرنا زي كونس كل سبنا ناتو سلاز لوتناتنا هنغبري تزربا بحكي
ተሓጒሰ ሓጎስ ተሰሚዕኒ ንሓውን መጀመርያ መታዓቢተይ ሓወይ ነጋሲ ነዊሕ እዋን ገብር እዩ እዚ መልእኽቲ እዚ ሰዲዱ እዚ ዝተበግሶ እዚ ኣብ ፃዕሪ ዝነበረሉ እዋን ንዓይን ንኻልእ ብፃይን كحبرنا خلو ኣይተገረምናን ንጽበዮ ነገር ስለ ዝኾነ ነጋሲ እንታይ ዓይነት ሰብ ከም ዝኾነ ካብ ቀደማት ሒዝናውን ስለ ንፈልጥ እቲ ተበግሶ ኣይገረመናን እቲ ኒሕ ግን ስጋዕ ሕጂ ብምህላው ደስ ኢሉና ከምቲ ዝድለይ እግሩ ይተጓዓዝናን ግን ብርሑቕ መቸም ነዳጋገፍ ጸኒሕና እዚ ተበግሶ እዚ ዓቢ ተበግሶ ብኩሉ መንገዲ ክንቃለሰሉ ዝጸናሕና ኢና ከም ሰብ ኣነ እዚ ብዜጋታት ዝውሰድ ካብ ዝኾነ ይኹን ጸቕጥን ኩነታትን ሓራ ብምዃን ዝግበሩ ተበግሶታት ክህልው ብብዙሕ መንገዲ ክፀዓር ጸኒሑ ከም ዝመስለኒ እዚ ተበግሶ ተወሲዱ ዘሎ ተዓወተ ኮይኑ ስምዓኒ ዕውት ኮይኑ ይሪኦ እቲ ተሓሕዛ ኣበጋግሳ እቲ ካይዳ ክሪኦ ከለኹ እዚ ብዙሕ ዝተርፎ ነገር ብዙሕ ዝተርፍ ነገር ኣብ ቅድሚ ኩላትና እኳ እንተሎ ብዙሕ ነገር ከዓ ከም ተገብረ ኣምን ኣብ ቅድሚ ናይ ነጥብታተይን ናብቲ ተዋሂብኒ ዘሎ ግዜን ቅድሚ ምእታወይ ነብሰይ ከላሊ ግቡእ ስለ ዝኾነ ኣነ መሓር እብራሃም እየ ዝበሃል ኣብ ኣስመራ ተወሊደ ዓብየ ኣብ ከምቲ ኩሉ ኣብ ኣስመራን ከባቢኡን ካብ ኣቦይ ኣብርሃም ገብረ ሚካኤል ካብ ኣደይ ኣብርሃት ተስፋ ማርያም ኣብ ኣስመራ ተወሊደ ኣብኡ እውን ተማሂረ ናይ ቀዳማይ ካልኣይ ደረጃ ትምህርተይ ብድሕሪኡ እውን ናይ ጋዜጠኝነት ትምህርቲ ብርሕቐትን እንደገና እውን ኣብ እስራኤልን ብድሕሪኡ እቲ ዝዓበየ ክፋል ናይ ጋዜጠኝነት ትምህርቲ ኣብዚ ኣብ ሃገረ ሽወደን ኣብ ስኩል ኦፍ ጆርናሊዝም ብምድላው ቪዥዋል ወይ ከዓ ናይ ጋዜጠኝነት ናይ ቴሌቪዥን ጋዜጠኝነት ትምህርቲ ተማሂረ ኣብ ዝተፈላለዩ ማዕከናት ዜና ናይ ዝዓዲ ሰርሕ ነይረ ኣብ ርእሲኡ ከዓ ዓለም ኩሉ ግዜ ኣብ ስደት ብዙሕ ኣማራፅታትን ተኽእሎታትን ስለ ዘሎ ናይ ምርጫ ሕቶ ስለ ዝኾነ ብናይ ስነ ምግብና ወይ ከዓ ኒውትሪሽን ከዓ ኣብዚ ውሽጢ ሽወደንን ኣብ ሃገረ ስዊዘርላንድን ብኢንተርናሽናል ኩኪን ወይ ከዓ ከምኡውን ብስነ መጋግባ ተማሂረ ማለት እዩ ኣብዚ ሰዓት እዚ በዚ ናይ ሃገራት ፀዋውዓ ኩሉ ዝሰርሕ እየ ዝበሃል ኣብ ኩሉ ነጥፍ ብዙሕ ናይ ውልቀይ ስራሕን ከምኡውን ብኮንትራት ደረጃ ንሰርሕ እንደገና ማዕከን ዜና ከዓ ኣብቲ ሓደ ሞያ ከዓ ንትግርኛ ተዛረብቲ ኣብዚ ሃገር እዚ ሃገር ከመይ እንታይ እዩ ነቶም ኮታ ብቋንቋ ዲኻ ዝመፅእ ሓበሬታ ናይቲ ዓለምን ብዓፈሽኡ ከባቢናን እዚ ሃገር ከዓ ብቆንዱ መሰረት ብምግባር ኣነን ሓወይ ኻልድ ዓብዱን መሳርሕተይ ጋዜጠኛ ብሓባር ብምዃን ሓደ ብቋንቋ ትግርኛ ፈነወ ዝፍኑ ትካል ብሓባር ኮይና ኣቆይምና ሼር ብምግባር ኣቆይምና ኣብዚ ሰዓት እዚ ከም ዝትርእይዎ ብዝተፈላለየ ማዕከናት ብምግባር ንትግርኛ ተዛረብቲ
ዘገልግል ዶብ ዘይብሉ ማን ይብዘይ ገድስ ትግርኛ ዝዛረብ ዘበለ ናትና ተጠቃሚ ወይ ከዓ ናብኡ ዝቐንዐ መደብ ንፍኑ ማለት እዩ ስለዚ ብዛዕባ ድሕረ ባይታይን ኩነታተይን እዚ ስጋብ ሕጂ ክገልጾ ፀናሕኩ እዩ ምናልባት ካልእ እንተሎ ኣብ ሕቶን መልስን ክምልሽ ይኽእል እየ ኣብ ናብቲ ናይ ሰላም ኩነታት ክንመጽእ ቅድሚ ናብኡ ምምጽእ ሰላም ዓብይ ትርጉም ዘለዎ ስለ ዝኾነ ሰላም ኣብ ህይወት ኣገዳሲ ስለ ዝኾነ ሰላም ዝኾነ ውልቀ ሰብ ዝተፈላለየ መልክዕን ኣገባብን ንሰላም ይደልያ እዩ ብዙሓት ኣህዛብ ንሰላም ብሰላማዊ መገዲ ወይ ከዓ ዘይጎነፃዊ መገዲ ገይሮም ሰላም ክፈጥሩ ብዙሓት ኣህዛብ እውን ሰላም ንምምጻእ በቲ ፀረ ሰላም ዝኾነ ጎነፃዊ ካይዳ ግን ከዓ መጨረሻ ሰላም ከም ዕላማ ሒዞም እንቃሳቀሱን ንሰላም ክደልዩን ፀኒሖም እዮም እዚ ኣብ ዓለምና ኣብ ኩሉ ንሪኦ ዘለና ኩነታት እዩ ብኡ መጠን ብዙሓት ተርእዮታት ሰላም ንምምጻእ ዝተገብሩ ስራሕቲ ከም ዘለዎም ኮይኑ ኣነ ኣጋጣሚ ኮይኑ ንሰላም ብፖለቲካዊ ቃልስን ብንቃሕ ህዝቢ ብምንቃሕን ሰላም ምፍጣር ኣብ ዝብል ነዊሕ እዋን ክኸይድ ፀኒሐ ክበሃል ይከኣል ኣብ መወዳእታ ተስዓታት ወይ እውን ኣብ መጀመርያ ተስዓታት ኣቢሉ ቅድሚ እታ ኤርትራ ትበሃል ሃገር ዝፈጠረ ገድሊ ናይ ኤርትራ ወይ ቅድሚ ነፃነት ኣብ ኤርትራ ኣጋጣሚ ኮይኑ ኣነ ኣብ ትሕቲ መንግስታዊ ወታደራዊ መንግስቲ ዘርጊ ኣብ መወዳእታ እዋን ናይ እቲ ምውዳቕ ናይቲ መንግስቲ ኣብ ትሕቲ ቤት ማእሰርቲ ኣብ ዝነበርኩሉ እዋን ሓደ ካብቲ ንሰላም ዝኸፈልክዎ ዋጋ ኣብ ንእስነተይ ነይሩ ማለት እዩ ኣብ ውሽጢ ዝኣመሰለ ሓፂርን ፅዕፅዑን ዝኾነ ናይ ማእሰርቲ ግዜ ኣብቲ ተኣሲርናሉ ዝነበርና ትሕቲ መሬት ጉድጓድ ሎሚ ብሂወት ዘለውን ሓደ ሰብ ጥራይ ብሂወት ኣሎ ብዙሓት ብሂወት የለውን ዝተፈላለየ ሕዱር ሕማምን ሽዑ ብዝወረዶም ቀንፀላን ዝሞቱ እዮም ኣብቲ እዋን እቲ ንሕና ሓደ መብፃዓ ካብዚ መከራዚ ካብዚ ደልሃመት ዝንተወፂናሲ ሓደ ኣብ ህይወትና ብዙሕ ክንገብሮ ዘይንኽእል ክንገብሮ ዝግባአና ነገር እንተሎ እንማባፅዓሉ ዝነበርና ምሸት ሓደ መብፃዓ ፍሉይ ነገር ክንገብር ከም ዘለና ነንባዕልና ተማባፂዕና ሽዑ እንታይ ናይ ኤርትራን ናይ ኢትዮጵያን ኩነታት እንታይ ክመስል እዩ ብድሕሪኡ ገለ ምንም ሓበሬታ ስለ ዘይነበረና ሽዑ ቃል ስለ ዝኣተና ቃል ኣቲና ዝክንገብር ዘይኮነ ብድብድቡ ግን እንታይ ነይሩ ሓደ ነገር ክንገብር ምናልባት ብሂወት ካብዚ እንተወፂና ዝብል ቃል ስለ ዝነበረ ኣጋጣሚ ኮይኑ ኣነ ካብቶም ዝወፁ በኣካል ኣብ ዕለት 26/1991 ናይ መወዳእታ እሱራት ኮይና ወፂና ብተጋደልቲና ወፂና እቲ ዝነበርናዮ ቦታ ስለ ዘይተፈልጠ ብሓበሬታ ናይ ገለ ሰባት ዝፈልጡ ኢና ወፂና ብተጋደልቲ ምስ ወፃና መቸም እቲ ካብቲ መከራት ወፂኻ ብዛዕባ ሰላም መምፅኡ ንሰላም ዝተኸፍለ ዋጋ ክትሪኦ ከለካ ከቢድን ዓብን ስለ ዝነበረ ኣብተን ዝነበራ ኣዝየን ምቁራት ዝኾና ካብ 1991 ስጋዕ 1994 ንዓይ ኣዝየን ሰላማውያንን ምስ ነብስና ክንዛረበሉ ንኽእል ኩነታትን ነይሩ ኣነ ሽዑ ሓደ ውሳነ ወሲነ ማለት እዩ ኣብ 1992 ኣብ ሕክምና ኣብ ዝነበርኩሉ እዋን ኣብቲ ቤት ማእሰርቲ ዝነበረ ኩነታት ሓደ ሓሳብ ሓሲበ ማለት እዩ ምክንያቱ እቲ ኣብ መንጎ ክልተ ተፃባእቲ ሃገራት ኢትዮጵያን ኤርትራን ዝተፈጥረ ኩነታት ሓደ መብፃዕ ንክገብር ደፋፊኡኒ ማለት እዩ እሱ ከዓ እቲ ናይ ዕግሪ ጉዕዞ ዝበሃል
ንሰላም ዝግበር ጉዕዞ ክህሉ ከም ዘለዎ ምስ ወሰንኩ ይኽእል ዶ ይክእልን እውን ኣብ ግምት ብምእታው ኣብቲ እዋን ዝነበሩ ዝተፈላለዩ ትካላትን መንግስታውን ዘይመንግስታውን ትካላት ብምዝርራብ ንጉዕዞ ስፖንሰር ዝገብር ሓይልታት ረኺበ እቲ ጉዕዞ ኣብ 1993 መጀመርያ ወርሒ ፌብሩዋሪ ጀሚረዮ ማለት እዩ 1993 ዝጀመረ ጉዕዞ ብመገዲ ኣስመራ ደቀ መሓረ ቢሉ بعد قيح مسمر عد جراتن كله تجراي بملو بعزيو عبي عجبا ناي سلام جوزو كجبر نيروني ناي كلتيو حجرات باندي راحيزة جيرة بعلت أسرع جنبوت ويكا عسرت عت جنبوت بفرنجي شان عت 1993 ኣብ ኮተቤ ዝበሃል ቦታ በፂሕ ማለት እቲ ኣብ መገዲ ዝነበረ ኩነታት ገሊኡ እውን ብማኪና ዝተሓልፈ ኩነታት ነይሩ ምክንያቱ ናይ ፀጥታ ሽግራት ኣብቲ እዋን ብኢትዮጵያ ብሰፊሕ ዝነበረሉ እዋን ስለ ዝነበረ ንሱ መቢሉ ዕለት 10 ግንቦት ኣብቲ እዋን እቲ መሰጋገሪ መንግስቲ ኢትዮጵያ 10 ግንቦት ንመበል ካልኣይ ግዚኡ ዘብዕለሉ ዝነበረ ወፍሪ ኣብ መስቀል ኣደባባይ ኣትየ ማለት እዩ እዚ ሓደ ካብቲ ንሰላም ተባሂሉ ዝተገብረ መንዮት ነይሩ ምናልባት እቶም ናይ ኣርካይቭን ናይ ታሪክ መዝገብትን ኣብ ኢትዮጵያ ሁሉ ሰነዳት ብዛዕባ እዚ ጉዳይ እዚ ዝገበርኩም ቃለ መጠይቃት ምስ መራሕቲ መንግስቲ ኢትዮጵያ ሽዑ ዝተገብረ ዝርርባት ምስ ኩሉ ተኣካላት ሕብረተሰብ ናይ ኢትዮጵያ ዝተገብረ ርክባትን ኩሉ ነገራትን ኣብኡ ክርአይ ዝከኣል ክርከብ ዝከኣል ስኑድ ጉዳይ ስለ ዝኾነ እሱ ክሓልፎ እዚ ካብቶም ዝግበሩ ዝነበሩ ፈተነታት መሓር ብርሃም ጥራይ ዘይኮነ ካልኦት እውን ኣሽሓት መሓር ብርሃም ካብ ክልቲኡ ወገን ነዚ ሰናይ ምንዮት ናይ ሰላም ባህጊ ክገልጽ እንከሎ ካብ ህዝቢ ዝረኸብናዮ ደገፍ ካብ ኩሉ ዓይነት ሕብረተሰብ መን ብዘየገድስ ዝተገብረ ነገራት ክትሪኦ ከለካ ስጋዕ ክንደይ ሰላም ንወዲ ሰብ ኣገዳሲ ጉዳይ ምዃኑ የርኢ ኣጋጣሚ ኮይኑ እዚ ኩነታት እዚ ስለዘይ ምዕዳል ኮይኑ ኣብቲ ዝነበረ ኩሉ ግዜ እንታይ ክንርስዖ ዘይብልና ሰላም ስቂሉ ሰላም ክኸውን ብትምኒት ጥራይ ዘይኮነ ሰላም ስራሕ የድልዮ ሰላም ክርከብ ስራሕ ክድሊ እንከሎ ነቲ ስራሕ ዝሰርሑ ሰራሕተኛታት የድልይዎ ነቲ ዝስራሕ ስራሕውቲ ዘማእክሉ ምክንያቱ ብደረጃ ሕብረተሰብ ተኮይኑ ዝተፈላለዩ ኣካላት ናይ ሕብረተሰብ የድሊ መንግስታት ብዓብዩ ዓቢ ተራ ሰላም ምፍጣር ዓቢ ተራ ናይ መንግስታት ቀሊል ነገር ኣይኮነን ምክንያቱ ኩሉ ግዜ ናይ ሰላምን ናይ ዘይ ሰላምን ዕድል ኣብ ሓደ ሃገራት ነቶም ኣብታ ሃገራት ዘመሓድሩ መንግስታት ስለዘሎ እቶም መንግስታት ከም ዝተኻእለ መጠን ሰላም ክገብሩ ፀቕጢ የድልዮም ፀቕጢ መን ዝገብር እቲ ኩሉ ኣካላት ሕብረተሰብ ብዝተፈላለየ ውዳበታት ንሰላምካ ንምሕላው ሰላም ዝሕልው ትካላት ከም መንግስቲ ባይቶ ፖለቲካዊ ሓይልታትን ገለን ኩሎም እዚኣቶም ነቲ ዘሎ ሰላም ክሕሎ እንድሕር ዳኣ ኮይኑ ምንቅስቃስ የድሊ ዓርሞሸሻዊ ዝኾነ ናይ ህዝቢ ናይ ሞያተኛታት ናይ ብዙሓት ሰብ ረብሓ ሓይልታት ሰላምካ ንክሕሎ ዝግበር ምንቅስቃስ ይህሉ ማለት እቲ ኩሉ ግዜ እቲ ህዝባዊ ምንቅስቃሳት ኣብ ሓደ ዓዲ ዝግበሩ ማለት እዩ እዚ ሲቪካዊ ምንቅስቃሳት እዚ ብዝተፈላለየ መንገዲ ብሞያ ደረጃ ብኩሉ ክካየድ እንከሎ ኣብ ኤርትራን ኢትዮጵያን ዘሎ ሰላም ክቅፅል ዝለሉ ዝኽእል መንገዲ ሰላም ከውሕሱ ዝኽእሉ ጉዳያት እንታይ ክኾኑ ከም ዘለዎም ብዝተፈላለየ መንገዲ ምርግጋፁ ገዳሲ ስለ ዝነበረ
أنا خاخم حدا أكلنا يتحبرتسب ني حدي يحبرتسب أبتي عقمي زملكة النبوتاق بمخان ناي بزلني موياوي سرح أب غازيطنينت بموفر السلام كحلو ولو زخيل من قدي أب مفتار تنقاسعيسه أول شيء غمز زعمة سلا نجار تي وزح نجاري زقاتم مالت شعي خاطريو سلام بخميك في التاريخ نسلام زفطرو نجارات انتايم نزتم زتفطرو عبي يخن إشتي جوراناي سلام بخميك حلو يخيل نسلام زهو هو مسارته تنقطات انتايم زبل حتتات ولا كواب عقمي زودا انت زي كونه ناي نفسه كف الجامعة قداسي سلازو خنقن أو من طفع قداسي مقانو سلازو ترأيه أمانقو خلطي أن حقرات دا تمالالسكو بزحات صحفاتن نسلام كو حسوزو خلو بزحات مزرعتها حتوتاتن بزملكت من البات لومي يوم زي تريوو أبي إثيوبيا كان مسار حتاي زنبره أمارة أرقاوي ناي ريبورتر بغازيتا السنادائن وانان مسؤو خينا أمانقو خلطيو حاقرات حدا حيال ناي ميديا كونكشن كهلو يتناي ميديا كونكشن كا أورنس كفتر أبتي حاقر سلام سقع خندي تربو مخنياتو نخلطيو هزبي سلام مهلاون سلام زي مهلاون بقبرز تموكورة هزبي سلازو قناه نويت هزبي بزعبا سلام أورنس مفتقر أيكونن انتاي دا نت زتفتيرو زولو سلام موحس زبل سراحي تزغل لا يقرب على الكاد مقنياتو أوريدي نت هزبي نوا نسلام واقع خفيليو هيوت قبيريو بزح أبي هيوت بزح نقر سلازرعي أورنس ناي سلام مفتقر ولا كوب زقلا لمن قدن تنبره يتزول سلام بخمي كحلو اللو يتزول تفتير زول سلام ناب ملو سلام ناب فتصم سلام ناب كنقنق زي كإل حيال ناي سلام كنت كخيدقن زعري يدليو سرح يدليو نحناون أكال ناي تسرح ناي سلام كوينا سلامنتاي سلام تسعينو تراي زي كونه سلامنتاي يخ سلام نتا زنبرت سلامون كنعقب هاي كعلمان زبل بزح فاكترات كالعلا خيل بزح نا بوليتيكاوي حتوتات كوغوسوكم ايدلن جن ابتم مسارتاوي باهلن مسارتاوي طنقتات سلام زغلو نغرات انتايوم زبل حتتات كنريهم كنمهارلهم كنواقاقسلهم زي كنا كنمهارلهم سلازلنا مجمريا حدا حزبي سلام محلاون زي محلاون زبل حتتات كلالين كله كبهلو خجمر كخيل الله بهلنا انتاي يمثل أقاطعمو خينو أبوزح كبابتاتن بوزح حبرتسباتن أبزي نحنا نبرلون ما بقولنا زخنا خبابن كنزاربن كلنا نحنا سلاماوي يعني بحلنا ون سلاماوي كنبلن كلنا انتاي مالتنا يو ناي بحق خخم ديو زبل حتتات كنريم كلنا هو اللي يكونن بين كل خا ايكونن نسلام زحلو بحل زلنا بوليتيكاو بحلنا انتاي يمثل ناي نبابرانا بحلنا انتاي يمثل ناي فتات حاجر يجتاتنا بحل انتاي يمثل زبل حتتات انترينا يوم حدا بحدا بنصهنا بنصه نفس قربنت انت دارينا يوم بزوم بحلتات زياتهم مدفراس نمسأن سلام أب وشتنان أب جزاء نفسنا كبابينان مسارتاويان تنقطات كاب زنبرو حدا يوم حدا بنت متكسو بغي تاي مالت كايو
ኣብ ባህልና ክንብል ከለና ኣብታ ፖለቲካዊ ባህሊ ትብል ሕቶ ምምፃእ ፅቡቅ እዩ ብዙሕ ግዜ ኣብዞም ሕብረተሰባት እዚኣቶም ወይ ኣብዚ ንሕና ዝበቆልናሉ ንዛረበሉ ዘለና ዞባ ሓደ ባህሊ ኣሎ እቲ ባህሊ ፖለቲካዊ ባህሊ እንታይ እዩ ዝነገሰ ንጉስና ዝበረቀ ፀሓይና ዝበሃል እዚ ሓደ ፖለቲካል ካልቸር እዩ ንነዊሕ ዝመፅእ እዩ መንግስቲ ክቡር መንግስቲ ከዓ ተሰማዕነት ዘለዎ ንነዊሕ ግዜ ዝፀንሐ ስለ ዝኾነ መንግስቲ ከዓ ብባህሪኡ ናይ ሓደ ሃገር ናይ ሰላምን ናይ ዘይ ሰላምን ሕቶ ይውስን እዩ በቲ ዘለዎ ስልጣን ምክንያቱ ብሕጊ መንግስትነት ሓይልን ስልጣንን ንመንግስቲ ጥራይ እዩ ተኸሊሉ ኣብ ሓደ ሕብረተሰብ ወይ ኣብ ሓደ ሃገር ስለ ዝኾነ ሰላም ናይ ምውሓስ ናይ ዘይ ምውሓስን ሓይሊ መንግስቲ ወሳኒ እዩ ሕጅፍቲ መንግስቲ ከመይ ይመፅእ ዝብል ሕቶታት እንተርኢናዮ እቲ ኩነታትና ክንሪኦም ከለና ናብ ዝነገሰ ንጉስና ዝበረቀ ፀሓይና ዝብል ሕቶ ንሱ መሰረታዊ ነጥቢ ይገብር እሱ ስለ ዝኾነ ከዓ እዩ እቲ ናይ ሰላምን ናይ ዘይ ሰላምን ሕቶ ኣብ ኢድ ህዝቢ ክኸውን ኣለዎ ተባሂሉ መቸም ኩላህና ኣበይ ዓውዲ እንድኸድናሉ ንዝክሮ ነገር እዩ እዚ ክትገብር ከንታይ ትገብር ዝብል ሕቶታት ኣብ ኢንዲቪጁዋል ኢና ክንመፅእ ዘለና ምክንያት ንሕና ብዚ ዘለና ኢንዲቪጁዋልስ ኢና ኢንዲቪጁዋልስ ስለ ዝኾንና ከዓ እቲ መሰረታዊ ነዚ ባህሊ እዚ ከፃፍፈልና ንምፅፋፉ ክሕግዘና ዝኽእል ከዓ ውልቃዊ ርእሲ ተኣማንነት እዩ ስለ ዝኾነ ነዚ ብውልቂ ደረጃ ክንገብሮ ዝግባአና እቲ ህዝቢ መንግስቲ ይፈጥር ይኻበልና እቲ መንግስቲ ናይ ሰላም ምውሓስን ዘይ ምውሓስን ስልጣን ዓብይ ኣለዎ ኻበልና መንግስቲ ክፍጠር ናይ ህዝቢ ሓይሊ ዓብይ ይኻበልና እቲ ህዝቢ እንታይ ክኸውን ኣለዎ ዝብል ሕቶ ክመፅእ ኣለዎ ህዝቢ ብውልቀ ሰባት ዝፍጠር ሓደ እኩብ ጉጅለ ማለት እዩ ካልእ ወላ ሓንቲ ትርጉም የብሉ ኣነን ንስኻትኩምን ተኣኪብና ህዝቢና ሕጂ ኢንቨስትመንት ናትና ምንታይ ክኸውን ኣለዎ ንኣብነት ወፍሪ ሰላም እዚ ካምፔይን ፎር ፒስ ዝብል ቅዱስ ዝኾነ ማሕበር ሓደ ካብቲ መሰረታዊ ነጥቢ ክገብሮ ዘለዎ ነገር ወይ እውን ክግበር ኣለዎ ሰላምና ከነውሕስ ንብል ኣብ ኢንዲቪጁዋል ደረጃ ወሪድና ሓደ ብቑዕ ዝኾነ ውልቀ ሰብ ኢንዲቪጁዋል ርእሰ ተኣማንነት ዘለዎ ኢንዲቪጁዋል ክንፈጥር ክንክእል ኣለና ብርእሰ ተኣማንነት ዝኾኑ ዝተሃንፁ ውልቀ ሰባት ምስና ሃንፅ እዚኦም ኩሎም ውልቀ ሰባት ተኣኪቦም ህዝቢ ይኾኑ እሞ ሓደ ብቑዕን ንቑሕን ብርእሱ ዝተኣማመን ህዝብን ኣብ ውሳነታቱ ንየማንን ንፀጋምን ቁሊሕ ዘይብል ዕርክነት ሻርነት ወገንነት ዝኾነ ይኹን ነገር ኣብ ውሳንኡ ኣብ ግምት ከእተወ ውልቃዊ ውሳንኡ ልቡ ሰሚዑ ዝውስን ወለዶ ዝውስን ውልቀ ሰብ ክንፈጥር ክንክእል ኣለና እዚ ንቕሓት ዝጥረ እዩ እቲ ንቕሓት ዝሰርሑ ከዓ ከምዚ ኩላህና ብዚ ተበጊስናዮ ዘለና ነገር ማለት እዩ ክንመሃር ከለና ከምዚ ኣነ ካባኹም ብዙሕ ነገር ወስድ ካባይ ንእሽተይ ነገር ትወስዱ ብከምዚ ዓይነት ሓደ ሕብረተሰብ ክህነፅ ነቲ ዘሎ ክብርታትና ኣበይና ሃሉ ብዘየገድስ ነቲ ጎዲሉና ዘሎ ኩነታት ክንምልእ ንኽእል ኣነ ከም ውልቀ ሰብ ኣብ ብዙሕ ኣጋጣሚታት ምናልባት ካብቲ ከም ሰብ ዕድመይ ኣፀቢቐ ክሓስበሉ ወይ እውን ፅቡቕን ሕማቕን ዝፈለጥኩሉ ዕድመይ ጀሚረ ሚልዮን ሰባት በዚ ሓደ እንዳኸዱ በይነይ በዚ ምኻድ ደስ ይብለኒ ብዙሕ ሰብ ተኣኪቡ ዝወሰኖ ውሳነ እንድሕር ዘይምእማን ኮይኑ ገልጠምጠም ከይበልኩ ይቃወም ብባህሪ ብትብዓት ክገጥሞ ይኽእል በይነይ ከዓ ክኸይድ ይኽእል ኣጋጣሚ ኮይኑ
ዝብ ስክሪን ትርእይዎ ስእሊ ሓደ ካፍቲ ናይ ህይወተይ መምርሒ ወይ ከዓ ፕሪንሲፕል ናይ ህይወት እዩ ብቀዳማይ አጋጣሚ መጽሓፍተይ ይዛረብ ነይረ ብዛዕባ እዛ ስእሊ እዚኣ ንኣብነት በዚ ገዲፍካስ በዚ ትብል ነይራ እሞ እዚ እኳ ፀቕጥቅጥ ዘይብሉ ኮይ በቲ ሓደ ወገን ኢለ ሲምፕል ከረዳእ ፍትን ነይረ እንታይ እዩ እዚ ከምዚ ዓይነት ውሳነ بقليلو كتداناجر بقليلو أبزخنا يخون جوجوي مرجعان وسانتاتن كيتعطو زجبر ناير سمت ممان وي ناير سمت ممان هنسات أب حدا زيجا يلاس لزعمني كم زي ما عينت زيجاتات مستعقبو هزبو خنومه كم زي عينت هزبو خاء سلامو بزت أمامن من قد خو حسن كتصاورن كفترن يخيليو سلام ناي مفتقر ناي حدا هاجر وي منغستي وي مرح منغستي قداي زي كونه ناي نفس وكف زيغا حتى يو سلازي زي امر زين تتقبلنا اتناتنا وفري تناتنا انفستمنت ام نفس وكف ولك زيغا ولك اسب يخون مو نزي هناتات زغيرنا سلام كنفتر نخيل أبزو كله زي مسرح زي ملوات بحل له تقبلون بحل تاتالو كتم حيشم زلكا زلو بحل تاتن بهلو تاتن اللو بو بالكاخاء بزي من قد زخاء زيت حد سمور زخانة نقوح زخانة حبرة سب سلام محلا وايز الجمني زبل مجمريا كل اللي يزلو نجاري لي أمن سلام نمو حساب زقبر مسرح أب سلام نمو حس بخندز من قد خابت خيدة نسلام زهو خطون كتات مقلاي كندو من قد مخدايد اللي مخنياتو already invest غيركا زحسكايو حدا نقول حبرة السب سلام زو حاسة سلام زو فترة سلام زو علو حبرة السب سلازلكا بزمن قد زي نحنا بغربة كابز تيورزي وكاي وزانا زوم حزبتات نابنت أب إرتران إثيوبيان مزينا بحزب درجة بتاريخ درجة بكل درجة وبزح من قد نتأساسر سباتنا زبل أمريكا بزح يسامع علوني أنا انتهي جنز سامع ببزح درجة نتأساسرنا زبحل زربا قديف كاسي حادينا يو تزربا خون زلو حدا حزبي أكل التدوبات ننبر حزبتاتنا أب إثيوبيا خيدة من البات كابزوم حجي زلو جنريشن إرترا زفلين نجار نتولو اتنا إثيوبيا قانقا واي حدا واي كلتا يخيل لازخون كتراي انت زي كونه جن نعايا بإثيوبيا خيدة كالا عدا يخبلون اي كلني زح جزي بيوات يلون حدا بصاينا سب تايبلو نابي إثيوبيا خودو خلو عبيل لهم دعا خبحلو خلو وزي اللهو يبلو نيرو انت دا خابت زوبان وزعا خيدوم جن قيش اللهو يبلو زي أباها زي انتاي يزرئنا كاب كان شلو وزق تيلكا وين ختمان تخيلكا خوزي اللهو تبل هذا دوب ملوء تساقير كا خيلكا دامات كهاجر تبعي لهم مني يزرب لهم وزق اللهو يمزغلو نيرهم كل جزء سلازي زي عبا بنتي زهبناتي حبرة سبسقع خندي حدا مخانو انبقر حراي حدا ساك كوينا سلام لنا دو انتدأ لنا بزيك العالم كنزارو ولو لنا اب زعابي خابت بحلتاتنا خنا وقدو زلنا قال عالم زبحلو زرباتات كيبلوني اكلا خمز سلازخونه اكلا خمز سلازخونه وي كمز سلتبحل اندابلنا نايق العالم زربا ناي يمسل زرباتات كم زراب كون كتب كنكيل لنا حدا خابتون كيرو زلنا باهلي نتزلو حمزلو نتحماق حماق
ጽቡቅ እዚ ሓደ ካብቲ ሰላም ዘምጽኡ ባህልታት እዩ ምክንያቱ ግሉጽነት ሰላም ይዘምጽእ ምክንያቱ ግሉጽነት ምስ ገለጽካዮ ፍታሕ ጥራይ ዝጽበይት ዝገለጽካዮ ነገር ስለዚ ሓደ ካብቲ ዝዓበየ ኣብ ባህልና ክኸውን ዘለዎ ግሉጽነት ነገራት ከም ዘለዎም ፈይስ ምግባር ከምኡ ዝገበረ ሕብረተሰብ ብሰላም እዩ ዝነብር ምክንያቱ ናይ ሪያሊቲ ሕብረተሰብ እዩ ናይ ክውንነት ሕብረተሰብ እዩ ናይ ክውንነት ሕብረተሰብ ካ ፈጺሙ ሰላም እዩ ኣይጥፍእኒ ስለዚ ኣቀድም ኣቢልኩም ብዙሕ ስለዚ ሰራሕኩም ኣብዚ ክቡር ማሕበር ብዙሓት ንሰላም ናዘጥፍኡ ንሰላምና ጠንቂ ዝኾኑ ነጥብታት ተዛሪብኩም ይኹም ዝብል ዓብ እምነት ኣለኒ ገልገል እዩ ሕልፍ ኢለ ከም ዝረኣኹ ማለት እዩ እዚ እንድሕር ደኣ ኮይኑ ንሰላምና ዝሃወኹ ኩነታት ሃይኖት እዮም ብቁልዕ ክንዛረበሎም ክንክእል ኣለና ዝብሉ ሕቶታት ኣብ ኩሉ ኮለል ክንብል ግዜው ናይ መልእን ናይ ዲስከሽን ግዜውን ዝያዳ ክወሃብ ደስ ብለኒ ኣብ ኣተን ገለገለ ምባል ግን ከድልየኒ እዩ ንሰላም ናይ ዝኽልትዩ ኣሕዛብ ንሰላም ኣብ ክልተ ሃገራት ዘሎ ሓደ ህዝቢ ዝሃወኸ ወይ እውን ዝህውኹ ዘለዉ ባህልታት ፖለቲካዊ ቅርጽታት ኣተሃላልዋ ኩሎም እዚኣቶም ከነለልዮም ስለ ዘለና ንፍታሕ ክሕግዙና ምእንታን ካብቶም ገለ ጠንቅታት ክህልውና እንተኽሎም መንግስታት ካብቶም ቀንዲ ንሰላምና ዝሃወኹ እዮም ምክንያቱ ኣብቲ ሓደ ሃገር ነቶም ካልኦት ኣሕዋትካ ብምጽራፍ መንነትካ ተረጋግጽ ከምኡ ኮይነት ተፈጢሩ እዩ ኣብቲ ሓደ ሃገር ከዓ ነቶም ካልኦት ኣሕዋትካ ብስግር ዘለዉ ንህላውነቶም ከሂድካ ነቲ ዝነብሩሉ መሬት ዝብህግ ኣተሓሳስባ ስለ ዝማዕበለ እዩ እዚኦም ካብቶም መሰረታውያን ንሰላም ዘሪጎም ስግዓት ኣብ ነንሕድሕድ ከም ዝህሉ ዝገበሩ እዮም ኣብ ገለ እዋን መንግስታዊ ሽፋን ዝተገብረ ስምዒታዊ ኣብ ገለ እዋን ከዓ እኩብ ህዝቢ ዝተፈላለየ መንገዲ ዝተወደበ ህዝቢ ዘካይዶ እዩ መሰረታዊ ናይ ወዳድባ መሰረታዊ ናይ ፖለቲካ ተሓሳስባ መሰረታዊ ናይ ምባህል ኮሙኒኬሽን ናይ ምግባር ሓያል ዝኾነ ፀገም ካብቶም ቀንዲ ሰላም ዘደፍርሱ ሰላምና ዝኸልኡ እዮም ነዚኦም መፍትሖም ዋላ እኳ ነዊሕ ሃልኪ ዝወስድ ነዊሕ እዋን ዝወስድ እንተኾነ መሰረታዊ ፀገም ኣብ ኩሉ ትንነብሮ ዶብ ዘየገድስ ዶብ ዝኾነ ህዝቢ ዶብ ኣይዓክቶን እዩ ናቱ ኣብነት ድሓር ከም ኣብነት ክገልጾ ደስ ብለኒ ኣበይ መሬት ወይ ኣበይ ናይ ዶባዊ ኩነታት ተቐመጥ ዘየገድስ ብህዝቢ ተማእዘዝቲ ዝኾነ ብህዝቢ ተሓተቲ ዝኾነ ዴሞክራሲያውያን ስርዓታት ኣብ ምፍጣር ህዝቢ ዓብ ተራ ክፃወት ክኽእል ኣለዎ ምክንያቱ ቶም ንተኽሎም መንግስታት ሰላም ናይ መውሓስን ዘይመውሓስን መሰረታዊ ረቋሕ ኣለዎ ሓይል ኣለዎ እዚ ሪያሊቲ እዚ ክንክሕዶ የብልና ንሕና ፖለቲከኛታት ኣይኮንናን ንሕና ንስልጣን ንቋመት ሰባት ኣይኮንናን ንሕና ንስኻትኩም ዝማሕበር ቅዱስ ዕላማታት ሒዙ ሰላም ርጋእትን ኣብ ኩሉ ህዝብታት ክወርድ ዝፅዕር ማሕበር ከም ምዃኑ መጠን ካብ ቃል ዓለም ዘረባ ወፂኻ ዝግበሩና ንማንም ትጎድኦ ንማንም ፖለቲካዊ ሓይሊ ትጓንዮ ንማንም ፖለቲካዊ ሓይሊ ትነፅጎን ተቕርቦን ዘይኮነ ንሕና መሰረታዊ ነገር ንሰላምና ዘውሕስ ስርዓታት የድልዩና ወሰንቲ ይኮናን ኦፒንዮን ግን ክንፈጥር ክንክእል ኣለና ኦፒንዮን ምፍጣር እዩ ትገዳሲ እዚ ዝረኣየኩም ዘሎ ናይ ምዕራብ ሃገራት ብኦፒንዮን እዩ ተፈጢሩ ኦፒንዮን
ናይ ህዝቢ ኦፒኒዮን ዕጥቅን ናይ ህዝቢ ንቕሓት መስዕበኻ እቶም ዝፍጠሩ መንግስታት በቲ ዝተፈጥረ ንቕሓት ናይቲ ሕብረተሰብ ሼፕ ይግበሩ ማለት እዩ ስለዚ ፈትዮም ጸሊኦም ቶም መንግስታት ብባህሪኦም ነቲ ዝፈጠሮም ህዝቢ እዮም ዝመስሉ ነቲ ዝፈጠሮም ህዝቢ እዮም ዘገልግሉ ባህሉ ተሓሳስቡ ናይ መጻር ሓሳቡ ኩሉ ዚታት እሱ ስለ ዝኾነ ኣንሕና ሰላም እንደሊ ካብሃለና ሰላም ዝመጻሉን ሰላም ዝወሓሰሉን መንገድታት ከዓ ክንፍንፍኖም የብልናን ክንፈርሆም የብልናን ትብዓት ስቂሉ ብማንና ዝወርድ ኣይኮነን ትብዓት ካብ ርእሰ ምትእምማን ይድመጽእ ርእሱ ዝኣምን ዜጋ ከም ተዓንቶ ይዝበልና እንተፈጢርና ትብዓት ኣሎ ትብዓት ኣብ ፍልጠት ትብዓት ኣብ ንቕሓት ትብዓት ኣብ ሓደ ውሕስ ሕብረተሰብ ምፍጣር ትውሕስ ሕብረተሰብ ሰላም ዘውሕስ ስለዚ እዚ ኣገዳሲ እምነ ኹርናዕ እዚ ማሕበር ኮይኑ ከም ፕሮጀክት ክተሓዝልዎ ኣብ ነፍሲ ወከፍና ተኻቲዕና ትዝሓሸ መንገዲ ክንሰርዑ ዝናተይ ዘረባ ምናልባት ከም ዘለዎ ከም ዝድፍድፍ ዘይቲ ከምኡ ክኸውን ይኽእል ንሓርቲ ነፃርዮ እዩ እቲ ዘረባ ግን እቲ ከም ዘለዎ ምቕማጥ ግን ዝመስልዎ ነገር ስለዘየለ እቲ ቀንዲ መን እዩ ብዘየገድስ ብህዝቢ ዝተመረፀ መንግስቲ ድዩ ብህዝቢ ዝተሓረዩ ሓይልታት ድዮም ንፈጥሮም መንግስታት ዝፈጥር ህዝቢ ስለ ዝኾነ ህዝቢ ዘንቅሕ ከዓ ናይ ህዝቢ ሓይልታት እዮም ናይ ህዝቢ ሲቪካዊ ማሕበራት ዓበይቲ ናይ ሞያ ማሕበራት ውልቀ ሰባት ምሁራት ሓረስቶት ሸቃሎ ኩሎም እዚኣቶም እኩብ ድምር ናይ ዝፈጥርዎ ሓይልታት እዩ እሱ እቲ ዝፍጠር ስርዓታት ከዓ እዩ ሰላም ዘውሕስ ስለዚ ኣብዚ ዓቢ ሃጓፍ ኣብቲ ዞባና ስለዝተፈጥረ ኣነ ምናልባት ሼር ከይገበርክዎ ዝጸናሕኩ ወይ ናይ ቅድም እዋን ጽሑፋተይ ትፈልጡ ሰባት ወይ እውን ብኸምኡ መንገዲ ተለሊኑ ሰባት ኣብ ነዊሕ ሓፍቲ ጋዜጠኝነት ይኹን ኣብ ኢንፎርሜሽን ትካላት ኣብ ውሽጢ ዓዲ እውን ብኸምኡ መንገዲ ምንቅስቓስ ስለ ዘካየድኩ እዚኣቶም ምስ ታሪኻዊ ጭብጥታቶም ዝተቐመጡ ግዜን ኩነታትን ስለ ዘይፈቕደ ዓድና ተሰዲድና ገዲፍና ስለ ዝተሰደድና መቸም ከም ዝትፈልጥዎ መቸም ምስ ሰነዱ ዝስደድ ስደተኛ የለን ስለዚ ብብዙሕ መንገዲ እቲ ኣብ ዓዲ ዝተረፈ ጭብጥታት ክንሪኦም ከለና ነዚ ዝብሎ ዘለኹ የንፀባርቕ እዩ ማለት እዩ ስለዚ ሰላም ኣቦትኡ ክንመልስ እንተደኣ ኮይና ክግበሩ ዘለዎም ተባዓት ስጉምትታት ኣለዉ እዮም ጸኒሖም እዮም ይቕፅሉ ኣለዉ ብብዙሕ መንገዲ ከዓ ንሪኦም ኣለና ኢና ኣብዚ ውሽጢ ዝሓለፈ ካብ 93 ስጋዕ እዛ ሰዓት እዚኣ ዘለና እዋን ኣብቲ ከባቢ ዝተፈጥረ ኣነ ንዓኻትኩም ነጋሪ ክኸውን ኣይደልን በብተመክሮ ብውልቅን ብቤተሰብን ብኩሉ መንገድን ዝተተንከፍና ስለ ዝኾና እቲ ማሊ ዶብ ክኽፈት ከሎ ዝረኣኹሞ ናይ ህዝቢ ሓቀኛ ድሌት ህዝቢ ድሌቱ እንታይ ምዃኑ ካብኡ ንላዕሊ ካብ ግብሪ ንላዕሊ ዘረባ ትርጉሙ የብሉ እንታይ ግን ሲኢኑ እቲ ህዝቢ ዝብል ሕቶ ጥራዩ መን ይኾን እዚ ክገብር እቶም እቲ ህዝቢ ዝወለዶም ብግብሪ ህዝቢ ዝተማሃሩ ውሉዳት ነዚ ናይ ድሌት ናይዚ ህዝቢ ኣብ ተግባራውነት ክውዕለሉ ዝኽእል መንገዲ ክግበር ክኽእል ኣለዎ እምበር ኣብ ባህልና ኣብ ፖለቲካዊ ተሓሳስባና ኣብ ወዳድባና ኣብ ኣተዓባብያና ኣብ ኩሉ
ንሰላም ዝህውኹ ብዙሓት ጉዳያት ክውገዱ ዘለዎም ካብ ሃለው ሰላም ክፈጥር ዝኽእል መሰረታዊ ነገራት ከዓ ሓደ ካብቶም ዝበልናዮም ስርዓታት እዮም ስርዓታት ኣብ ምፍጣር እዚ ክንብሎ ዝጸናሕና ሲምፕል ብህዝቢ ዝሕተቱ ስርዓታት እንተፈጢርና ሰላምና ናይ ምሕላው ዝቐለለ ጉዕዞ ኢና ንጓዓዝ ምክንያቱ ሰላም እንተዘየለ ካብ ድኽነት ንምውፃእ ዝግበር ስትራቴጂያ ብልምዓት ንምዕባይ ዶ ብቴክኖሎጂ ተጠቃሚ ንምግባር ዶ ህይወትካ ናይ ምምራሕ ዶ ገለ ዝበሃሉ ኩነታት የለው ንኣብነት እዛ ሕጂ እዚኣ ንዛተያ ዘለና ሰላም ስለ ዘሎ ከባቢና ሰላም እንተዘይህሉ ነይሩ እዚ ተኽእሎታት እዚ መሃለዎ ዶ ኣይመሃለዎን ስለዚ እዚ እዩ እቲ ናይ ሰላም ጸጋታት ስለዚ ኸኣይ ንሰላም ብዓቢ ባህግን ስራሕን ክንገብሮ ዘገድስ ንሱ ካብ ኮነ ምናልባት ሰላም ኣብ ዝፍጠረሉ እዋን ተዛማዲ ይኹን ነባሪ ሰላም ኣብ ዝፍጠረሉ እዋን ወይ እውን ሰላም ንምፍጣር ኣብ ትቃለሰሉ ከምዚ ሕጂ ንገብሮ ዘለና ማለት እዩ ክግበሩ ዘለዎም መሰረታውያን ነጥብታት ኣለዉ ሓደ ቀይድታት እዩ ኣይነው ይፈልጥ ሓውና ነጋሲን ብጾቱን ዝሃቡና ሓበሬታ ብዛዕባቲ ኣብዚ ማሕበር ዘሎ ኩነታት ቀይድታት ሕግታት ከም ዘለዎ ፈልጥ እቲ ልዕሊ ኩሉ ክግበር ዘለዎ ኣብና ሓድሕድ ምትእምማን ተጉላባነት ኣወጊድካ ወይ ከዓ ታይ ዝበሃል ተወፋይነት ብዘለዎ መንገዲ ነቲ ተኣምነሉ ስራሕ ብምትእምማን ውፉይ ኮንካ መስራሕ ውፉይ ኮንካ ሰሪሕካ ብትግሃት ናይ ሓባር ዝኣስረካ ዝተፈላለዩ ፕሮጀክትታት ብምግባር ነቲ ማሕበር እዚ ማሕበር ሕጂ ንኣብነት ብዙሕ ነገራት ክገብር ይኽእል እዩ ክጅመር ከሎ ናይ ሓደ ሰብ ወይ ናይ ክልተ ሰብ ሓሳብ ነይሩ ክኸውን ይኽእል እዩ ናይ ሚልዮናት ሓሳብ ኮይኑሎ ካብ ዝኾነ ይኹን ወገንን ፖለቲካዊ ሕቶታትን እምነት ክልወካ ክእል እዩ ወገን ክልወካ ክእል እዩ ግን መድረኹ ምፍልላይ ኣዝዩ ኣገዳሲ ይኸውን ኩሎም ዓይነት ሕቶታት ኣብዚ ይቐርቡ ግን ኩሎም ዓይነት ሕቶታት ንስኻ ስለተኣምነሎም ወይ ከዓ ስለተንቀሳቐሰሎም ኢምፖዝ ንምግባር ትጥቀመሎም ኣገባባት ኣይኮኑን ኢምፖዝ ምግባር ትገብሮም ትጥቀመሎም ኣገባባት ነዚ ተበግሶ እዚ ንቅድሚት ከኽይድ ዝኽእል ሓሳባት ጥራይኻ ኢምፖዝ ናይ ምግባር ሓይሊ ዘሎ ወይ ክግበር ዘለዎ ስለዚ መጀመርያ እቲ ሰላም ከውሕስ ዝኽእል ኣብዛ ናይዛ ማሕበር እዚኣ ልዑላውነትን ሕግታትን ናይዛ ማሕበር እዚኣ ስራሕውታ ብግቡእ ንኸተካይድ ዝሕግዙ ንጥፈታት እሙን ኮንካ ምርካብ ኣዝዩ ኣገዳሲ ይገብሮ ሓደ ካብቲ እሙን ዝገብረካ ሕግታት ናይቲ ማሕበር ምኽባር እቲ ማሕበር ዝኸደሉ ቀይድታት ምኽታልን ንዕኡ ዝህብትም ነገራት ምግባርን ካልኣይ እቲ ማሕበር ናቱ ክብለጠቕ ምሕላው ኣብ ምድካሙ ተራ ዘይምፅዋት ነቲ ማሕበር ንቅድሚት ከኽይድ ዝኽእል ዝተፈላልዩ ንምንታይ እዩ ከምኡ ዝግበር ነቲ ናይ መወዳእታ ዓላማ ሰላም ንምስፋን ኣብ ዝግበር ቃልሲ ቀንዲ ተራ ዝፃወት ከም ዕላማ ሒዙ ዝፃወት ማሕበር ስለ ዝኾነ እዩ ብኡ መጠን ዝኣስሩኻ መቸም ደቂ ሰባት ቃል ዓለም ተዘይተዛረብና ጽቡቕ እዩ ቃል ዓለም ግን ቃል ዓለም ክዝረቦ ብዝግባእ እዋንን ቦታን ምግባሩ ጽቡቕ እዩ ግን ንሓደ ነገር ክትዕውት ኣብ ትፍትነሉ እዋን ዳርጋ ዝወሓዱ ናይ ቃል ዓለም ቦታ ክህልወካ ኣለዎ ካብ ቃል ዓለም ወፃኢ ብዝኾነ ቁሉዕ ዝኾነ ኮሚኒኬሽን ክህልወካ እቲ ዝሓሸን ዝበለፀን ስለ ዝኾነ
نحنا دق سبات بربحة زتتححزنا إنا نحاد نجر كتسألنت بفلا بزلنا له عالم ربحة عزيز قداسي بربحة مأسار نحاد نجر نقدميت يسوقوني نابنت صبوت ومكروتات علمناي أب كله عدتات ويابتن مزعنا له خبابتاتون عقوب زجبر دارجا مبزحته علماء ناي عقوب محبراوي كبرتاتك مرخابك زمدناتاتك نمحيالي كان علماء ناي عقوب السيو جن مسا أنت يتحويساتا سلد تعوسا ربحة سلزغنا زي عينتنا يعقوب باهلي أبوزح نجارات كنت كمالو صبغي مخنيات علاماتنا زعوت سلزغنا يعني نظام كابنا قصالن خنجبر زتفلالي ميكانيزم كم نطقملو متن كابتي صبق كبرتاتن ባህልታትን ናይቲ ዝመጻናሉ ሕብረተሰብ ምጥቃም ኣዝዩ ኣገዳሲ እዩ ዝብል ግምት ኣለኒ ዝተፈላለዩ ማሕበራት ተሰሪሖም ይፍንጥሑ ስለ ዝኾኑ ዝኣሳስሮም ክብርታት ስለ ዝውሕድ ዝኣሳስሮም ረብሓታት ስለ እንዳወሓደ ወይ እውን እንዳተመለሸ እንዳተፈትሐ ንኹን ከይዱ ዝደኽሙ ማሕበራት ኣለዉ እዮም ስለዚ ዝማሕበር ዝኽህሉ ምእንታን ብዙሓት ስትራቴጂያታት ድሌታት ናይ ኣብ ትውሽጢ ማሕበር ዝንቀሳቐሱ ከድልዩ ስለዚ ምናልባት እዚ ከም ምእተዊ ክጥቀመሉ ደስ ይብለኒ መቸም ኩልኹም ኣካየድቲ ይኹን ተሳተፍቲ ፈቃደኛታት ተኾንኩም محار ابراهام ناي مجمري يكونن لومي ناي موداتو خاي كخونن يو ز برزنتيشن زمو منالبات نمبغسي ناي حباراوي خباخمون كسمع دسبلني غلغله حتتاتون بحته زمص بحته ملكع زمص بزح حاجه دسنت بتاتن بزح كزارب زخل غداياتن كله سلازخل بزي غرب نتعرفكو دس يبلني وي ناباهم كبر فمو دترف نتبتات تلو أو حواراوي نتبتات كن موزو يغني لي تفلالي خمن بار سيتف عليه